ዝኸበርኩምን ዝኸበርክንን ተኸታተልቲ ሳሚ ቲቪ፣ እዚ ብምኽንያት መበል 29 ዓመት በዓል ናጽነት ኤርትራ ካብ ሳሚ ቲቪ ዝቐርበልኩም ዘሎ መደብ እዩ። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጼን፣ ጉዕዞ ተጋዳላይ ኣብ ግንባር ደቀምሓረ፣ መበል 14 ክፋል ይቕጽል። ሓኪም ሰመረ ንኽወጽእ ሳንጣ ናይ ሕክምንኡ ባንደጃት ዝመልአት ኣብ ሕቖኡ ብምሕንጋጥ ንሓንቲ ንእሽተይ ኣብ ኢድ እትንጥልጠል ናይ ቀዳማይ ረድኤት ሳንጣ ብጸጋማይ ኢዱ ብምንጥልጣል ኣብ የማናይ ኢዱ ከኣ ናይ ኢድ ንእሽተይ ባዴላ መቕበሪ ኣንጠልጢሉ ክልተ ቦምባ ቻይና ዝሓዘት ኮሌ ዕጥቂ ዓጢቑ ክልተ ቦምባ ቻይና ከኣ ካብቲ ሳንዱቕ ኣብ የማናይ ጸጋማይ ጁባታት ናይ ነዊሕ ስሪኡ ሓሓንቲ ኣእትዩ ተበገሰ። ንድሕሪት ግልጽ ግልጽ እናበለ ንመወዳእታ ነቲ ውጉእ ተንቦሳ ጠመቶ። ኣብቲ ኣፍ ደገ በቲ ማዕጾ ክሳብ ክሳዱ ብምቕልቃል የማን ጸጋም ተቋመተ። ብኣዒንቱ ነቲ ገበላ ዘሮ። ኪኖ እቲ ኳና ዓሰርተታት ወተሃደራት ረኣየ። ንኸይወጹ ነቲ ቀንዲ ኣፍ ደገ ናይቲ ካንሸሎ ወተሃደራት ጸላኢ ብኣድረጋ ጠያይትን ቦምባታትን ብዘይ ዕረፍቲ ይሃርምዎ ነበሩ። በቲ ኣፍ ደገ ካንሸሎ ክወጽእ ከም ዘይክእል ሰመረ ተገንዘበ። ነቲ ኣፍ ደገ ካንሸሎ ብየማን ብምግዳፍ ትኽ ኢሉ ብማእከል እቲ ካንሸሎ ሰራዊት ጸላኢ ብዘይተጸበይዎ መንደቕ ዘሊሉ ወጸ። ናብቲ ካብ ነዊሕ መንደቕ ዝዘለሎ በራቒቱ ተላሕጸጸ። ካብቲ ቁሩብ ምስ ከደ ጻሕ ዝበለ ጎልጎል ጉራዕ መኸወሊ ዘይብሉ ንኽወጽእ ተረፎ። ነዚ ካልእ መሰናኽል ምስ ወጸ ነቲ ዝተረፎ ገዛውቲ ናይ ጉራዕ ወዲኡ ኣብቲ ጎልጎል ምስ ወጸ ልክዕ ከም ዝናብ ዝሃርም ዘሎ በረድ ዝተሓወሶ ክመስል ካብ ክልቲኡ ዓይነት ብረታት ጠያይቲ ሰራዊት ጸላኢ ኣዝነብሉ። ሰመረ ብምንታይ እየ ዝክህረም እናበለ ብሃውሪ ንዕድሉ ንቕድሚት ጎየየ። ኣብ ቅድሚኡ ንእሽተይ ከውሒ ረኣየ። እታ ከውሒ ነቲ ብኣሽሓት ዝዘንብ ዝነበረ ጠያይት ተኸላኺላ ከተድሕኖ ተመነየ። ብጉያ ናብታ ክጽግዓ ናይ 6 ሜትሮ ምስ ተረፎ ቦምባ ኣርፒጂ ኣእተዋላ። ሰመረ ምስ መሬት ተላሒጉ በጥ በለ። ኣብቲ ከውሒ ሃሪሙ ዝተናጠረ ስጎጆታት ገሊኡ ብልዕሊኡ ነጢሩ ኣብ ጎኑ ድሕሪኡን ክወድቕ ከሎ፣ ገለ ንጣሩ ኸኣ ንሕማልኡ በቲኹ ክፉፉ ብምቕዳድ እቲ ድርቅምጋም ናይ ስጎጆታት ኣብ ነብሱ ጸሓየ። ግን ሰመረ ኣብ ሕማልኡን ክፉፉን ስለ ዝዘሓለ ኣይተሃሰየን። ካብ በጥ ኢልዎ ዝጸንሐ ተንሲኡ መንገዱ ኣብ ዝቐጸለሉ ህሞት፣ እቶም ቦምባ ኣርፒጂታት ዝሰደዱ ወተሃደራት ጸላኢ ኣውዲቕናዮ እናበሉ ክዕልሉ ዝጸንሑ ብድድ ኢሉ ምስ ሰጎመ ሰመረ ኣዝዮም ብምሕራቕ ኣስናኖም ሓርቀሙ። ገና ጎልጎል ጉራዕ ብኣድረጋ ጠያይት ተሓርሰ። ሰመረ ኣብ ቅድሚኡን ብጎኑን ብድሕሪኡን ኣብቲ ጎልጎል ብርክት ዝበሉ ተጋደልቲ ረኣየ። በቲ ብኣድራጋ ዝትኮስ ጠያይት ገለ ውጉኣት ኣብ ኣእጋሮም ኣእዳዎምን ደሞም እናንጠብጠበ ክኸዱ ጸኒሖም ተደጊሞም ተሰውኡ። ገለ ገለ ጥዑያት እውን ንውጉኣት ብጾቶም ዘሳልዩ ተጋደልቲ ሽዑ ንሽዑ ኣብ ቅድሚ ሰመረ ብዓረር ጸላኢ ተሃሪሞም ወደቑ። ገሊኦም ከኣ ብጥይት መዓንጥኦም ንደገ ተቐልቂሉ ብኣእዳዎም ደጊፎም ከም በዓል ወዲ ሃብተጽዮን ይወጹ ነበሩ። ሰመረ ካብ ዓይኒ ጸላኢ እናረሓቐ ድሕሪ ምኻድ፣ እቲ ዝዘንቦ ዝነበረ ጠያይት ብኡ መጠን እናወሓደ ከደ። ድሕርዚ ብሰላም ናብ ሓይሉ ተጸንበረ። ተንቦሳ በታ ኣፍ ደገ ናይታ ገዛ ድግድግ ዝብል ናይ ኣእጋር ድምጺ ምስ ቋንቋ ኣምሓርኛ ተሰንዩ ከቃልሕ ሰምዐ። በዚአን ክማረኽ የብለይን። ተንቦሳ በቲ ኣፍ ደገ ናይቲ ገዛ ድግድግ ዝብል ኣእጋር ድምጺ ምስ ቋንቋ ኣምሓርኛ ተሰንዩ ከቃልሕ ሰምዐ። በዚአን ክማረኽ የብለይን ኢሉ ወሰነ። ነታ ኣብ የማናይ ኢዱ ዝጨበጣ ቦምባ ቻይና ከቢብ ጸሊም ዝመዓኮራ ዝተረፈ ናይ ላዕለዋይ ሓመዳዊ ዝሕብራ መኽደኒ ከፈቶ። ዝተረፈ ናይ ላዕለዋይ ሓመዳዊ ዝሕብራ መኽደኒ ከፈቶ። ነቲ መኽደን ምስ ተኸፍተ ዝርከብ ረቂቕ ወረቐት ኣጻብዕቱ ኣእትዩ ቀደዶ። ፈትሊ ብቐለቤት ዝተታሕዘ ተቐልቀለ። ነታ ቀለቤት ቅድሚ ምስሓብ ብናይ ሓሳብ ትዝታ ንድሕሪት ብምግላብ ኣብ ናይ መጠረሽታ ምዕራፍ ናይ ህይወቱ ተንቦሳ ነታ ቡምባ ቃው ኢሉ ኣዒንቱ ተኺሉ ጠመታ። ዘሕለፎ ጅግንነት ኣብ ዝተፈላለየ ዓውደ ኲናት ከም ፊልሚ ሓደ ብሓደ መስርዖም ሓልዮም ብቕድሚ ዓይኑ ብዓይኒ ሕልና ደሚቖም ሕልፍ ሕልፍ በሉ። ብድሕሪ እዚ ሓደ ሓድሽ ካሴት ከም ዝተቐየራ ቪድዮ ካልእ ኣርእስቲ ብዛዕባ ስድራ ቤቱ ከስተንትን ጀመረ። ዝነበሮ ናፍቖት፣ ንኽሪኦም ዝነበሮ ሃረርታ፣ መልክዖም ኣብ ክሊ ዓይኑ ድቅን በሎ። ቶምቦሳ ናብ ዊንትኡ ምስ ተመልሰ ንኻልኣይ ግዜ ነታ ቦምባ ቻይና ቀው ኢሉ ጠመታ። ካብ በዚአን ዝተሓዝ ብኣኺ ምሕላፍ ሕሸኒ፣ ንዓኺ ኸኣ መሪጸ ኢሉ ቁሩብ ዝን ድሕሪ ምባል፣ ዓወት ንሓፋሽ እናበለ ቶምቦሳ ብቐለቤታ ሒዙ ንፈትላ ሰሓቦ። ብርቱዕ ድምጺ ጅም ኢሉ ነታ ገዛ ነቕነቓ። ኣብቲ ኣፍ ደገ ዝጸንሑ ወተሃደራት ጸላኢ ብድምጺ እቲ ቡምባ ባህሪሮም ንመንደቕ ኳና ብዘይ ልቦም ብምዝላል ሃደሙ። ብድሕሪ ዘማች ነገሩ ገሪምዎም ከም ኣባጊዕ እናተጓነጹ ናብቲ ገዛ ብረቶም ኣዋጣዊጦም ኣተዉ። ብጅግንነት መስዋእትነት ቶምቦሳ ኸኣ ተደነቑ። ጸሓይ እናመረረት ከደት። ተጋዳላይ ናይ ምክልኻል መድረኽ ኣተወ። ወተሃደራት ጸላኢ ንጎቦታት እንዳደቆ ክሃጅሙ ጀመሩ። ብኣማኢት ዘማች ነቲ ዓቐበት ሓኸርዎ። ተጋደልቲ ኣብ ጥርዚ ጎቦታት ብምድፋዕ ብኣድረጋ ጠያይትን ቦምባታትን ኣርገፍዎም። እንደገና ንጽባሒት ጸላኢ ተወዳዲቡ ጸረ መጥቃዕቲ ፈነወ። እቲ ግንባር ከኣ ፈተነ ጸላኢ ንምብርዓን ስኑ ነኺሱ ተኸላኸለ። እቲ ኲናት ካብ ዕለት ናብ ዕለት እናመረረን እናሓየለን ከደ። ኣሃዱ ስዩም ጠዓመ ካብ ጎልጎል ጉራዕ ናብ እንዳ ደቆ ተቐይራ፣ ሙሉእ መዓልቲ ኣብ ኲናት ተጸምደት። ኣብቲ ኲናት እታ ሓይሊ ስለ እተሃሰየት፣ ሓለፍቲ ገሊኦም ብመስዋእቲ፣ ገሊኦም ብመውጋእቲ ስለ ዝተፈለዩ፣ ከም መራሕ ሓይሊ ኣሃዱኡ ጠርኒፉ ነታ ሓይሊ ኣዋግኣ። ስዩም ጠዓመ ብ1968 ኣብ ሸበቕ ዝተባህለት ዓዲ እዩ ተወሊዱ። መበቆል ዓዱ ግን ዓተከለዛን እዩ። ወዲ 14 ዓመት ምስ መልአ ኸኣ ኣብ ህዝባዊ ግንባር ተጸንበረ። ኣብ ኲናት እንዳ ደቆ ኸኣ ወዲ 22 ዓመት መንእሰይ እዩ ነይሩ። ዓሪዶምሉ ዝነበሩ ቦታ እንዳ ቡምባያ ትበሃል። ብደናጉላን ኣኻውሕን ዝተኸበት ኣብ ልዕሊ ምዃና፣ ምስ ጸላኢ እውን ዝተቐራረበት እያ ነይራ። ጸላኢ ያዘው እናበለ ተወርወረ። ተጋደልቲ ኸኣ ንኽስ ሓርበኛ ኢሎም መከቱ። ተጋደልቲ ብብዝሒ ክዳረግዎ ንዘይከኣሉ ሽሾ ሰራዊት ጸላኢ ብጥበብን ጽንዓትን ኣድከምዎም። መራሕ መስርዕ ከም መራሕ ሓይሊ፣ ተራ ከም መራሕ ጋንታ ኮይኖም፣ ሓደ ክንዲ 10 በታ እንተወሓደ ተጋዳላይ ዝልክዓላ መስፈሪ ረጽሚ ዘዝከኣሎም ተወፈዩ። ጸላኢ ኸኣ ዊንትኡ ኣይሰገረን፣ ፈተንኡ ግን መሊሱ ሓየለ። ስዩም ጠዓመ ረድዮ ርክብ ሓለፍቱ ተረኪቡ፣ ምስ ከባቢኡ ዝኣሰረ ሓይልታት እናተዋሃደ ክዋጋእ ጸኒሑ ህጣም ኣጥፍአ። እታ ረድዮ ርክብ ኣብ ልዕሊኡ ወዲቓ ትድህ ነይራ። ተወጊኡ ከይከውን ኣማኑኤል ቀሪቡ ረኣዮ። ቦምባ ሞርታር ኣብ ልዕሊኡ ዓሊባ ድሮ ዓሪፉ ጸንሖ። ዝግበር ነገር ኣይነበረን። ድሮ ተኻሪጁ እዩ። ረድዮ ኣልዒሉ ኣማኑኤል ውራይ ተኹሱ ገበረ። እታ ህሞት እቲኣ በዚ ኣኽለኒ ኣይበለትን። ነፍሲ ወከፍ ደቂቕ፣ ነፍሲ ወከፍ ሰዓት ህይወት ሰብ ትወስድ ነበረት። ዘርኢት ኦፕሬተር ቦጦሎኒ ስርሑ እናሰላሰለ ከሎ፣ ብፍንጫላት ሞርታራት ኣብ ከውሒ ተራጺሙ፣ ዝተፈናጨለ ኣብ ርእሱ ተሃሪሙ ተሰውአ። ነታ ታባ እንዳ ቡምባ ዝብል ስም ሽዑ ቅነ ዝተጠመቐቶ እያ። እቲ ጸሊም ዝሕብሩ ደናጉላ ናብ ቀይሕ ሕብሪ ተለዊጡ ነበረ። ከምቲ ህጻን ክጥመቕ ከሎ ብማይ ዝሑል ድምጺ ዝገብር፣ ንሳ እውን ብቦምባታት ኣድሚጻ እያ። ኤርትራዊ ተጋዳላይ ንሞት ከይፈርሐ እዩ ኣብ ዓውደ ኲናት ሓምቢሱ። ናይቲ ውሩይ ስነ ጥበባዊ ሜንደር ጥቕሲ፣ "ሞት ዘፍርሕ ኣይኮነን፣ ዘፍርሕ ዝኾነሉ እዋን ዘሕፍር ምስ ዝኸውን እዩ" ዝበሎ ተጋዳላይ፣ ኣብቲ ዘየሕፍር ዘኹርዕ ምእንቲ መሬትካን ህዝብኻን ምማት ድሕር ኣይበለን፣ እኳ ደኣ ተቐዳደመ። ካብ እንዳ ቡምባ ንየማን ወገን ልሒሙ ብርቱዕ ኲናት ተኻየደ። ሑመራ ቦጦሎኒ መሪሑ ይዋስኦ ነይሩ። ኣብዚ ናይ መጀመርያ ከም መራሕ ቦጦሎኒ ተመክሮኡ ብኣተኣላልያን ክእለቱን ብቕዓቱን ተወፋይነቱን ማዕረቶም ናይ 7 ዓመት ምምራሕ ቦጦሎኒ ተመክሮ ዝነበሮም ብጾቱ መሰለ። ንሱ ካብ ታባ ናብ ታባ ንኣሃዱኡ ከቋጽሮ ዝኽእል ከም ነብሪ እናዘለለ ኣወሃሃዳ። ሑመራ ካብቲ ታባ ምስ ኣሃዱኡ ውትፍ ኢሉ ክኣልየላ ዝቐነየ ናብ ታባ በሪኽ ማይ ሰራው ኮይኑ ስትራተጂያዊ ቦታታት ንኸጽንዕ ተመልሰ። ክሻፍኡ ተጠቒሙ ነቲ ውትፍ ኢሉ ከሎ ዘይረኣዮ ዝነበረ ቦታታት ከሸፎ። ዝከኣሎ ምስ ኣጽንዐ፣ ልክዕ ሰዓት 7 ናይ ምሸት ንኣሃዱኡ ምስ ሓደ ካብ ምልክቱ ተሰንዩ ተበገሰ። መሬት ጸልማት ክትክደን ጀመረት። ሑመራን ኦፕሬተሩን ቅድም ድሕርን ኮይኖም ተጓዕዙ። ነታ ከም ውላዱ ዝኣልያን ዝሕብሕባን ቦጦሎንኡ ንኽሪኣ ተሃወጸ። ክቡራት ተኸታተልቲ ሳሚ ቲቪ፣ እዚ ምኽንያት በዓል ናጽነት ኤርትራ ዝቐርበልኩም ዘሎ መደብ ኣብዚ ፍጸም። ኣብ ዝመጽእ መበል 15 ክፋል ክቕጽል እዩ። የቐንየለይ። ሳብስክራይብ፣ ሸር፣ ኮሜንት ኣይትረስዑ።